በዚ ኣጋጣሚ ኩልና ማለት እዩ ሓንቲ ኢና። ንስኽን ክትህረማ ከለኽን ይሕመና እዩ፣ ክትሕጎሳ ከለኽን ንሕጎስ ኢና፣ ኣብ ላዕሊ ክትመፃ ከለኽን ንኾርዕ። ስለምንታይ እዩ? ሓደ ስለ ዝኾንና ኢና። እቲ ሓደ ዝገብረና ሲ እቲ ደቂ ኣንስትዮ ምዃንና ሓደ ገብረና እዩ። ስለዚ that's why ኢና ከዓ ብኸምኡ ኢና ከዓ ነዚ ርእስቲ እዚ ፓሽነት ወይ ከዓ ብፍቕርን ብስምዒትን ንልብና ቀረባ ስለ ዝኾነ ሓደ በቃ ነታ ሓንቲ ደቂ ኣንስትዮ ንሓንቲ ጓል ኣንስተይቲ ዝወረድ ወፅዓሲ ኣብ ኩልና ከም ዝወረደ ጌርና ኢና ንሕዞ። ስለምንታይ? ሓንቲ ሰበይቲ ኢና ኩልና ኣብዚአን ዘለና ኣንስቲ። ከምኡ ስለ ዝኾና thank you ነዚኣ ዝመረፅክና ብጣዕሚ ፓወርፉል ዝኾነት ሶንግ የቐኒልና፣ ክብረት ይሃብክን። በዚ ኣጋጣሚ እቶም ደቂ ተባዕትዮ ብዚ ዘለኹም ከዓኒ ናይ ብሓቂ ክብሪ ኣለና ማለት እዩ። ነዚ ሪኮግናይዝ ጌርኩም ከዓኒ ኣትሊስት ሓንቲ መሴጅ ሒዝና ክንከይድ ካብዚኣ፣ ወላ ከም ደቂ ኣንስትዮ ንሕና ወላ ንስኹም እውን ከም ደቂ ተባዕትዮ እዚኣ ደርፊ ጥራይ ወሊዕና ወላ ገዛና ተንኸይድ ሲ ዓባይ መልእኽቲ ኮይና ትስማዓኒ። ምክንያቱ ሓንቲ ጓል ኣንስተይቲ ኩለን ደቂ ኣንስትዮ እያ። ተረዲእኩም? ኣብ ሓንቲ ክትወርድ ከሎ ሲ ኣብ ሓንቲ ተውርድዎ ወይ ከዓ ዝወርድ ወይ ከዓ ብዘየገድስ ማለት እዩ፣ ወፃዕቲ ኢኹም ማለት ኣይኮነን፣ ግን ኣብኡ ኣብ ሓንቲ ጓል ኣንስተይቲ ዝወርድ ዘሎስ ከም ናይ ኩልና ወፃዓ ጌርና ክንሪኦ ምእንቲ ንስኹም እውን ከምኡ ማለት እዩ። ደይ ሓንቲ እያ ንሓንቲ ሰብ እዩ ገለ ከይበሃል ምእንቲ በዚ ኣጋጣሚ እዚኣ መልእኽቲ ሲ ከስምረላ ደሊ ማለት እዩ። የቐኒልና። ቅድሚ ናብቲ ሶፋር ብጣዕሚ ፅቡቅ ኩሉ ፕሬዘንቴሽን፣ ግጥሚ፣ እቲ ኢንተራክሽን ብጣዕሚ እዩ ደስ ዝብለካ ኣብ ከምዚ ክትህሉ። እታ ናይዛ መዓልተይ ሲ እንኳዕ ኣብ ካልእ ኣሕለፍክዋ፣ እንኳዕ ኣብዚኣ ምሳኹም ሃለኹ ደስ ይብለኒ። ሕጂ እንታይ ኢና እቲ መደብ ነይሩ? ናብቲ ሕቶን መልስን ናብቲ ገለን ቅድሚ ምስጋርና ኣብ መንጎና ኣቶ ብርሃን ኣሎ። ናይ ነዊሕ ግዜ ተደጋጋፋይ ናይ እዋና እዩ። ብርሃን ከም ኩሉ ሰብ ከም ዝፈልጦ ብጣዕሚ ናይ ደቂ ኣንስትዮ ጉዳይ ከም ናቱ ገይሩ ዝወስዶ፣ ኣብ ደቂ ኣንስትዮ ዘሎ ወፃዕታት ኣብ ምርኣይ ኣብኡ ዓቢ ኣበርክቶ ዝገበረ እዩ። ከይውሕደሉ ምእንቲ መጀመርያ ደሓነይ በተን ዝፀሓፍካየን መፅሓፍቲ ነብስኻ ኢንትሮዲስ ጌርካ እታ ናይ ደገፍ መልእኽቲ ሒዝካልና ዝመፅኻ ከዓኒ በዚ ኣጋጣሚ ክትህበና ናብ ኩሉ ናባኹም ከብሎ እየ። ብክብሪ ተቐበሉለይ። ስፖትላይት ንዕኡ ክንህቦ። እወ፣ እታ ፅሕፍቲ እኳ ክልተ ሳብሪና፣ ፌበን፣ ካስዋር ገለ ምስ ኣንበባ፣ ኪዳነ ተስፋ ምስ ኣንበቡሲ፣ ኩሉ እቲ ክብሎ ዝኽእል ተቐዲመ ዳርጋ እታ ናተይሲ ክብሪ የብላን ኢለ ሓሲበ። ሓንቲ ንእሽቶ ካልእ ኣዳልየ ማለት እዩ። ምክንያቱ ንደቂ ኣንስትዮ ዘይከውን ኢድ፣ ሓንጎል፣ ፒሮ ኣይሃበኒ ኢለ ካልእ ልውጥ ኣቢለ ኣቕሪባ ዘሎ እንድሕር ሼር ክገብራ ዝኽእል ኮይነ ፅቡቅ ነይሩ። ወይ ኣብኡ ከለኻ ኣንብባ። ኣብኡ ከለኻ ተንብባ ትኽእል ኢኻ፣ ሼር ክትገብራ ትኽእል ኢኻ። ስለዚ ከምቲ ጸጋ ዝበለቶ ኩልኽን ዝበልክንኦ፣ ሕፅር ዝበለት ናይ ደገፍ ኩሉ ግዜ ኣብ ጎድኒ ደቂ ኣንስትዮ እየ። ምክንያቱ እንድሕር ደቂ ኣንስትዮ ተተንኪፈንሲ ወይ ዓይነይ ወይ እግረይ ወይ ካልእ ነብሰይ ተተንኪፉ ኣሎ ማለት እዩ። ስለ ዝኸበርክንን ዝኸበርኩምን ኣሓትን ኣሕዋትን፣ ፈለማ ኤርትራውያን ማሕበር ደቂ ኣንስትዮ ሰሜን ኣሜሪካ እዋና ኣብዚ ኣዝዩ ኣገዳስን እዋናውን ዛዕባ ሓሳበይ ከካፍል ንዝሃባኒ ዕድል ብልቢ የመስግን። ኤርትራውያን ማሕበር ደቂ ኣንስትዮ ሰሜን ኣሜሪካ እዋና ብኣጋጣሚ ናይዚ ዓመት ዓመት ብዓለም ለኸ ደረጃ ዝካየድ ጎስጓስ ኣንጻር ደቂ ኣንስትዮ ዝፍጸም ዓመፅ ንምውጋድ እዋና ኣካል ናይቲ መደብ ኮይኑ እጃሙ የበርክት ስለ ዘሎ ክምጎስን ክተባባዕን ክሕገዝን ይግብኦ። ኣነ ከም በዓል ሓዳርን ኣቦን ውሉድን ተጋዳላይ ነበርን ኣብ ልዕሊ ኤርትራውያን ደቂ ኣንስትዮ ዘለኒ ኣድናቖትን ኣኽብሮትን ዕዙዝን ድሙቕን እዩ። ንስለ ዘረባን ንቓል ዓለምን ዘይኮነ፣ ጅግንነትን ለውሃትን ጽንዓትን ኤርትራውያን ደቂ ኣንስትዮ ዓሚቕ ከም ውቅያኖስ፣ ሰፊሕ ከም ጠፈር ኢለ ክገልጾ እንከለኹ ዝውሕደን እመስለኒ። ብመጠን ሓያልን እወታውን ተራን ኣበርክቶን ደቂ ኣንስትዮ ኣብ ልዕሊአን ዝፍጸም ዓመጽ ምግሃስ ሰብኣዊ መሰልን ድማ ብዙሕን ዘስካሕክሕን እዩ። ጉዳይ ደቂ ኣንስትዮ ክለዓል እንከሎ ብዛዕባ ስድራን መላእ ሕብረተሰብን ህልውን መጻእን ወለዶ ንገልጽን ንሓስብን ኣለና ማለት እዩ። ምኽንያቱ ንደቂ ኣንስትዮ ምኽባርን ምምሃርን ዕድላት ምሃብን ማለት ጥዑይን ውሑስን ስድራ ቤትን ሃገርን ሕብረተሰብን ምምዕባልን ምህናጽን ስለ ዝኾነ እዩ። ብኣንጻሩ ንደቂ ኣንስትዮ ምብዳልን ምዕማጽን ምድንቋርን ማለት ስድራ ቤት ምዕናው፣ ምዕባለ ምሕራምን ምድካይን ኣብ ጸልማት ምንባርን ማለት እዩ። ስለዚ ጉዳይ ጸገማት ደቂ ኣንስትዮ ሕቶ መላእ ሕብረተሰብ ስለ ዝኾነ ተነጺሉ ዝረአን ዝፍታሕን ጉዕዞ ቃልሲ ኣይኮነን። ኣብ ልዕሊ ኤርትራውያን ደቂ ኣንስትዮ ኣብ ውሽጢ ዓድን ኣብ ስደትን ዝፍጸም ዘሎ ኣነዋሪ ዘስካሕክሕን ንምግላጹ ዘጸግምን በደል መወዳእታ የብሉን። ካብ ኣዒንቲ ኩልና እውን ዝተኸወለ ኣይኮነን። እሞ እንታይ ንግበር? ጠንቂ ጸገምን ምልላይን ምፍላጥን ሓደ ስጉምቲ እዩ። መፍትሒ ምንዳይን ግብራዊ ስጉምቲ ምውሳድን ድማ ካልእ ጉዕዞ እዩ። ብወገነይ ቅድሚ ዘረባይ ምዝዛመይ ሓደ ክልተ ሓገዝቲ መፍትሒ ወስ ክብል። ቀዳማይ፣ እቲ ኣብ ልዕሊ ደቂ ኣንስትዮ ዝፍጸም ዘሎ በደላት ኣፍልጦን ንቕሓትን ሕብረተሰብ ምዕባይ። ካልኣይ፣ ደቂ ኣንስትዮ ካብ ተጸባይነት ደቂ ተባዕትዮ ንምንጋፍ ርእሰን ንምትእምማንን ከማዕብላን ክመሃራን ሞያ ክድልባን ኣለወን። ናይ ምግባር ዓቕሚ ከም ዘለወን ድማ ክኣምና ይግባእ። ደቂ ተባዕትዮ ተራን መሰልን ደቂ ኣንስትዮ ማዕረ ወዲ ተባዕታይ እምበር መመላእታን ድኹማትን ፍጥረት ከም ዘይኮና ክንግንዘብን ክንርዳእን ይግባእ። ራብዓይ፣ ደቂ ኣንስትዮ ኣብ ልዕሊአን ዝፍጸም ዝኾነ ዘይሕጋዊ ተግባራት ብትሪ ክቃወማን ስቕታ ክሰብራን ንሓድሕደን ተመክሮ ክለዋወጣን ክጥርነፋን ኣለወን። ሓሙሻይ፣ ሓያልን ግብራውን ንቦታን ደረጃን ደቂ ኣንስትዮ ዘውሕስ ሕግታት ምንዳፍን ምምስራት ማሕበረ ኮማት ካልእ ትካላትን የድሊ። ንኣብነታውያን ደቂ ኣንስትዮ ድማ ኣፍልጦን ምትብባዕን ምሃብ የድሊ። ኣብ መወዳእታ፣ ኣብ ማሕበራዊ መራኸቢታትን ካልእ ሜላታትን ኣብ ልዕሊ ደቂ ኣንስትዮ ዝግበር ዘሎ ዘይሕጋዊ ደረት ዝሓለፎ ተግባራት ብሕጊ ክኹነንን ተግበርቱ ድማ ኣብ ሕጊ ክቐርቡን ይግባእ። የቐንየለይ፣ ክብረት ይሃበለይ። ኩሉ ግዜ ምሳኽን ኣለና፣ ኣጆኽን። ዘይተጸበኽዎ ኣይኮነን። ብጣዕሚ ማለትሲ እታ ዝሓለፈት ጽሕፍቲ እውን ኣንቢበያ እየ ነይረ። ብጣዕሚ ክብረት ይሃበልና። እንታይ ክቡር መጠን ነብሱ እዩ ዘኽብረካ። ስለዚ ዝሃብካና ክብሪ ንመልስ ይግበረና። እቲ ዝሃብካዮ ማዕዳ ከዓ እቲ ሕብረተሰብ ኣብ ግብሪ ከውዕሎ በዚ ኣጋጣሚ ንሕና እውን ከም ኣጸቢቕና ተወዲብና በርቲዕና እቲ ዝሃብካዮ ምኽርታት ክነተግብሮ በዚ ኣጋጣሚ ንኩልና ሓላፍነት ዘሰክም እዩ። የቐንየልና፣ ክብረት ይሃብካ። ኩሉ ግዜ ንሕና እውን ደሰይም ከምቲ ንስኻ ትበና ንሕና እውን ንህበካ ኢና እቲ ክብረት ማለት እዩ። የቐንየለይ። ካውዘር ሓፍተይ ናባኺ። ኦኬ። እዚኣ ደርፊ ክንጋብዘኩም ኢና እምበኣር ከስ ቅድሚ ናብኡ ምሕላፈይ ግን ናይ ብሓቂ ክመስግኖ ደሊ ክቡር ሓው ብርሃነ፣ ኩሉ ግዜ ምሳና ኢኻ፣ ኩሉ ግዜ ኢኻ ትሳተፍ፣ እቲ ናትካ ደገፍ ድማ ኣይርሓቀና። ስለዚ ናይ ብሓቂ ነመስግነካ፣ لك منا جزيل الشكر والامتنان. أهلا وسهلا ومرحبا الأستاذ المناضل الكبير حسين خليفة، أهلا وسهلا ومرحبا. تفضل، تفضل، بأي لغة؟ مرحبا. وعاوزكم تترجموا لي إلى التقرينيا. هنحاول بقدر مرحبا الإمكان. بسم الله الرحمن الرحيم، وبه نستعين. السلام عليكم ورحمة الله وبركاته. وبعد، أولا أنا سعيد أن ألتقي بكم في هذه الليلة المباركة وأستمع إلى الاتحاد، اتحاد المرأة في شمال أمريكا، والذي يناضل من أجل حقوق المرأة الإريترية. والمرأة العالمية عموما، يعني، لأن المرأة الإريترية هي جزء من المرأة العالمية. المرأة الإريترية في فترة التحرير بذلت كثير من الجهد وبذلت كثير من النضال الوطني، وتحملت إلى جانب الرجل الأعباء بتاعت تحرير إريتريا. المرأة الإريترية كانت في صفوف المقاتلين، وقدمت الشهيد، كانت أم لشهيد وأخت لشهيد وأم لشهيد. لكن مع الأسف الشديد، الشعب الإريتري بعد الاستقلال وإلى يومنا هذا باعتباره يحكم من فرد واحد، ما كان للمرأة حقوق ولا للرجل حقوق في داخل الساحة الإريترية. والحقوق العامة للمرأة وغير المرأة دائما يكون في ظل دولة يحكمها القانون، ويكون فيها دستور، وتكون فيها كل الحقوق العامة للشعب الإريتري. عشان كده المرأة الإريترية عانت. أترك الحقوق اللي نحن نتحدث عليها اليوم. المرأة الإريترية لم ترضع طفلها خلال 60 عام وهي مستقرة البال، لم ترضع طفلها، ناهيك من حاجة تانية. ولذلك أنا أدعو في هذه الكلمة القصيرة الاتحاد اللي الآن مجتمع والذين يستمعون رأيي، إنه نحن مشكلتنا ما موجودين في ظرف يخلينا نحن نحافظ على حقوق المرأة ومكانتها وكيانها. والمرأة تعتبر هي نصف المجتمع الإريتري، نصف المجتمع في كل العالم. والمرأة من حولنا في أوروبا وفي أمريكا وصلت إلى درجة أنها تحكم دول. كثير من الحكام في أوروبا الآن يعني يتصدرن المرأة، يعني سدة السلطة. ونحن نتطلع إلى ما وصل عليه العالم، ونريد المرأة أن تشارك في كل مفاصل الدولة، وأن تكون مثال لحفظ حقوق المرأة والرجل يعني سويا. وهذا لا يتأتى إلا في ظل ظروف سياسية ومناخية يعني مناسبة لحفظ حقوق المرأة وسن القوانين اللي تمكنها من أداء الدور بتاعتها. وزي ما يقولوا عندنا مثل في التجرينيا يقول إنه ላም ብሓንቲ ጉናኣ ኣይትሰብሕ፣ بمعنى المرأة هي تعتبر نصف الرجل في الحياة العامة، وهذه سنة الحياة يعني. ولذلك أنا أقول النظام الإريتري الحالي ما دائم، وإريتريا واعدة إنه يكون فيها استقرار، ويكون فيها دستور، ويكون فيها مناخ لحفظ حقوق الإنسان عامة بما فيها المرأة. ولهذا أنتوا أبذلوا جهدكم وأربطوا هناك في السودان الآن، يعني نساء قاعدين يتجمعوا ويعملوا اتحادات نسائية. نحن نريد أن يكون في الاتحاد العام للنساء الإريتريات في إريتريا وفي خارج إريتريا، وعاوزين تتعلموا، يعني ترتبوا نفسكم بحيث تكونوا في إريتريا المستقبل، ونشوف بناتنا ويعني يشاركوا في مفاصل الدولة الإريترية أسوة بنساء العالم. السلام عليكم ورحمة الله وبركاته. ونحن إن شاء الله هذه المسألة مش اسمه إيه ده، يعني نتمناها، إنما حنناضل من أجل تحقيقها على أرض الواقع. هذا ما حبيت أقول لكم. شكرا. أوكي. شكرا جزيلا الأستاذ الكبير المناضل حسين خليفة. نشكر لك هذه المشاركة القيمة، ويعطيك العافية إن شاء الله. እንታይ ይብል ኣሎ ኡስታዝ ሙናድል ሕሴን ኸሊፋ ሲ፣ ኣነ ብጣዕሚ ሕጉስ እየ ምሳኻትኩም ኣብዚ ክሳተፍ ክሰምዕ ጸኒሐ፣ ናይ እዋና ኤሪትሪያን እዚ جمعية المرأة الإريترية في شمال أمريكا ብዙሕ ተቓሊሳ ጓል ኣንስተይቲ ኤርትራዊት ኣብ ገድሊ ምስ ሓዋ ደው ኢላ ተቓሊሳ እያ ይብል ኣሎ። ኣብቲ ንሳ ድማ ሸሂድ እያ ነይራ። ሸሂድ ማለት ተሰዊኣ፣ ከም ሓፍቲ ተሰዊኣ፣ ከም ኣደ፣ ከም ብጻይ ኮይና፣ ነቲ ሓዋ፣ መስተ ሓዋ ኮይና ብዙሕ ተሰዊኣ እያ። እቲ ናታ መስዋእቲ ድማ ዘይርሳዕ እዩ። ሕጂ ንሕና ዘድልየና ዘሎ ኣብቲ ዓድና፣ እታ ኤርትራዊት ጓል ኣንስተይቲ ሲ ኩሉ እቲ ናታ ሕቁቅ ወይ ድማ እቲ ናታ መሰል ክትረክብ እዩ ተስፋና። ግን ኣብ ድስቱር ዘለዎ፣ ማለት ኮንስቲቱሽን ዘለዎ፣ ቅዋም ዘለዎ ዓዲ ክትነብር ንደልያ። ብዙሕ እያ ተሳቕያ፣ ብዙሕ እያ ኣሕሊፋ። እቲ ቆልዓ፣ እቲ ዘጥበወቶ ቆልዓ ድማ ብቅሳነት ኣየጥበወቶን። ኣብ ሓደ 60 ዓመት ዝኸውን ኣብ ጽቡቕ ቅሳነት ዘለዎ ሃዋሁ ስለ ዘይረኸበት ኩሉ ዝደልዮ፣ ንሳስ ብኣእምሮኣ ቅሳነት ኣይነበራን፣ ከምዚ ኩሉ ዝሓልፍ ዘሎ ማለት እዩ። ስለዚ ድማ ንሕና እንታይ ንደሊ ኣብዚ ኦሮባ ንሪኦ ዘለና ብዙሓት ደቂ ኣንስትዮ ክሳብ ኣብቲ ናይ ሱልጣ ወይ ድማ ኣብቲ ናይ መሪሕነት ኣብኡ ጊደአን ይፃወታ ኣለዋ እሞ ንሕና ድማ እታ ኤርትራዊት ከምኡ ክትረኽቦ ወይ ናብኡ ክትበፅሕ እዩ እቲ ናትና ተጠሉዓት ወይ ድማ እቲ ናትና ትምኒት ይብል ኣሎ እሞ ከምዚ ዝበሃል ብትግርኛ ላም ብሓንቲ ጎና ኣይትሰብሕን እያ እሞ ክልቲኡ ብሓንሳእ እዩ። ስለዚ እቲ ቅሳነት፣ እቲ ቅዋም፣ እቲ ኒዛም ወይ ድማ እቲ ስርዓት ሲ ናብኡ ገፁ ክኸይድ እዩ ተስፋና። ክንቃለስ ኢና ምሳኽን ኣለና በሃላ እዩ እሞ ነመስግኖ ክቡር ኡስታዝ ሕሴን ኸሊፋ። ፅቡቅ ተርጊመልካ ክኸውን ተስፋ ገብር። Thank you، جزاك الله خير أستاذ حسين خليفة. مرحبا، في أي وقت نرحب بك. ኦኬ። የቐኒልና። ቀኒልና እሞ ክንሓልፍ መልእኽቲ። እወ። ዘረባይ በዚሕኩም መስለኒ፣ ብዙሕ ኣይተተርገመን መታም ኩሉ ሓደ። ቀንዲ ቀንዲ ተርጊማቶ እያ ደሓን። ቀንዲ ቀንዲ ነጥብታት እየ ተርጊመየን። እተን ቀንዲ ዝበልካየን፣ ወፅቡቅ ዘረባ ኢኻ ተዛሪብካ። ቀኒልና። ኦኬ። የቐኒልና ኡስታዝ ሕሴን ከሊፋ። ብጣዕሚ ፅቡቅ፣ ካብተን ተተርጎማ ማለት እዩ፣ ተፀሚቑ እቲ ዘረባ። የቐኒልና፣ ክብረት ይሃበልና። ኣብ ክንዲ እዋናን ኩለን ካልኦት ደቂ ኣንስትዮን ኮይነ ልዑል ምስጋና የቕርበልካ። ብጣዕሚ ክበር፣ ነዊሕ ዕድመ ይሃብካ። Thank you. ኦኬ። ኦኬ። መርሓባ፣ መርሓባ፣ ከመይ ተምስዩ? Thank you very much all for inviting me here. ኣነ ኢድሪስ ሁመድ እበሃል፣ ምክትል ኣቦ ወንበር ፈጻሚ ቤት ጽሕፈት ሃገራዊ ባይቶ ንዲሞክራሲያዊ ለውጢ። ኣብዚ ኣነን ብጻይቲ ሓናን መሓመድ ሳልሕ ሰክርቴር ፈጻሚ ኣካል ኣብዚ ንርከብ ኣለና። ኣክቹሊ ካብ ኣኼባ ኢና ወፂና መፂና፣ ነዚ መዓልቲ እዚ ምሳኹም ክነኽብር፣ ቃልና ከነስምዕ ማለት እዩ፣ ደገፍና ከነስምዕ። ከም ኩሉ ዝፈልጦ ቃልሲ ደቂ ኣንስትዮ ኣብ ዓለም ይኹን ኣብ ኤርትራ ፍሉጥ ውሩይ ምዃኑ ኩልና ንፈልጦ ኢና። ብፍላይ ከዓ ደቂ ኣንስትዮ ኤርትራ ግዲኣን ኣብ ቃልሲ ኩሉ ዝፈልጦ እዩ። ከምቲ ሕጂ ክቡር ብፃይ ሕሴን ከሊፋ ዝበሎ። ኤኒዌይ፣ ንሕና ኣብ ምንታይ ኣብዚ ናይ ቫይለንስ ኣጌንስት ውመን ዝበሃል እዛ መዓልቲ እዚኣ ንዓ ምሳኹም ምሳኽን ኣብዚ ኣምሲና ክነሰምዕ፣ ደገፍና ከነስምዕ ኢና መፂና ዘለና ማለት እዩ። እንተሎ ሕጂ ኣነ ክብሎ እንተሎ ሓንቲ ነገር እያ፣ ንሳ ከዓ ከምቲ ኩልኩም ትፈልጥዎ ኣብ ግዜ ቃልሲ ህዝቢ ኤርትራ ንናፅነት ህዝቢ ኤርትራ ኣብ ባዕዳውያን ግዜ ደቂ ኣንስትዮ፣ ጋል ደቂ ኣንስትዮ ፍሉጥ እዩ ነይሩ። ብሩህ እዩ፣ ዓብዩ ከዓ እቲ እጃመን ኣሕዋተን ኣበርኪተን ማለት እዩ። ተሰዊኣን፣ ተቆፂለን፣ ገዛኣን ስኢነን፣ ሓዳረን ስኢነን፣ ከምቲ ኩለና ንፈልጦ ማለት እዩ። ግን ብእዋኑ ብሰብዓታት፣ መጀመርታ ሰብዓታት ናትና መሰል ስለ ዝበላ ማሕበረን ኣቑመን ኣብ ግዜ ሰውራ ማለት እዩ። ንሱ ከዓ ጠቕላላ ማሕበር ደቂ ኣንስትዮ ኤርትራ ይበሃል ነይሩ ሽዑ። እዚ ማሕበር እዚ ብዙሕ ሰሪሑ፣ ምንቃሕ ናይ ደቂ ኣንስትዮ ይኹን ብካሊእ ሸነኻቱ ኩሉ ናይቲ ማሕበር ወይ ነቲ መሰላት ናይ ደቂ ኣንስትዮ ዘዕቅብ ዝሕሉ ነይሩ ማለት እዩ። ኣብ ግዜ ሰውራ ኩለን ውድባት ናይ ሰውራ ኤርትራ ነይሩ እዚ ማሕበር እዚ ማለት እዩ። ብዝተፈላለየ ሽም ክኸውን ይኽእል እዩ፣ ግን ከም ማሕበር ነይሩ ማለት እዩ። ሕጂ እንታይ ምበልኩ ኣነ ብናትና ኣረኣእያ፣ ንሕና first of all we are standing against violence against women፣ ምስኡ ኢና፣ ኣጌንስት ናቱ ኢና። ካሊእ እንታይ ምበልኩ፣ እዚ ማሕበር እዚ ኣብ ሰሜን ኣሜሪካ ዘሎ፣ ካሊእ ኣብ ዩሮፕ ርእየ ኣለኹ፣ ካሊእ ከዓ ኣብ ሱዳን ርእየ፣ ኣብ ኢትዮጵያ፣ ኣብ ሚድል ኢስት፣ ከምኡታት ብዙሕ ማሕበራት ናይ ደቂ ኣንስትዮ ስለ ዘሎ፣ እንታይ ምበልኩ፣ እዚ ማሕበር እዚ ኣብ ሰሜን ኣሜሪካ ዘሎ ሓንቲ ተበግሶ እንተመሪሑ ዝሓሸ እዩ ዝብል። ንኩለን እዘን ማሕበራት ወይ ንዘ ኩለን ጨናፍር ኣብኡ ዘለዋ ጠርኒፉ ኣብ ሓደ ዓቢ ትካል ንኩሉ ደቂ ኣንስትዮ ኤርትራ ዝጥርንፍ፣ ኣጌንስት ቫይለንስ ጥራሕ ዘይኮነስ ዋላ እቲ ምእንቲ መሰል ደቂ ኣንስትዮ ኣብ ኤርትራ ዝገሃስ ዘሎ ድዩ ካሊእ ኩሉ ምእንቲ መሰል ህዝቢ ኤርትራ ብሓበራ እዚ ማሕበር እዚ እንተነጠፈ ዝሓሸ እዩ ዝብል ኣምንቶ ኣለኒ። እዚኣ ክብል ደልየ፣ ዕድሜ ንቃልሲ ህዝቢ ኤርትራ፣ ክብርን ዝኽርን ንስውኣትና። ታንክ ዩ፣ ይቐንየለይ። أنا إذا كان في حاجة أقولها هنا في هذا اللقاء الصغير، معلش إذا في ناس ما بيعرفوا التقرينية. أنا طبعا تكلمت عن دور المرأة الإريترية وموقفنا من المظالم التي تتعرض لها المرأة بشكل عام والمرأة الإريترية بشكل أخص. ومن هذه الزاوية أيضا نحن في المجلس الوطني الإريتري للتغيير الديمقراطي وفد جينا هنا لهذه الندوة، أنا والأخت حنان محمد صالح سكرتير المكتب التنفيذي للمشاركة في هذا اللقاء. وأود أن أقدم بعض المشورة أو بعض النصيحة، أنه هذا الاتحاد الموجود في شمال أمريكا، أتمنى أن يقوم بمبادرة بجمع صف الحركة النسائية الإريترية التي كان لها السبق في أن أسست أول منظمة نقابية لها في بداية السبعينات القرن الماضي باسم الاتحاد العام للمرأة الإريترية، والتي ناضلت جنبا إلى جنب مع أخيها الرجل في المجال العسكري والأمني والمجال السياسي والاجتماعي وغيره والنقابي. ولهذا يا ريت يعني هذا الاتحاد أو الجمعية الموجودة في شمال أمريكا تلعب دور في توحيد الحركة النسائية الإريترية. وشكرا جزيلا. Thank you. Thank you. Okay, ኣስገደት ኣለኺ? እወ፣ እወ፣ እወ። በቃ ኣነሲ እቲ ከንውሓልኩም ኣይደልን እየ። ኩሉ ክበሃል ዝግብኦ፣ ክለዓል ዝግብኦ ነጥብታት ተላዒሉ እዩ። በዘን ዝድነቓ ኣቕረብቲ ወላ ገጠምቲ ብኩልኹም ማለት እዩ። So ኣነ እንታይ እየ ክብል ደሊ፣ ስቕ ኢለ ክኸይድ ስለ ዘይመረፅኩ እየ እምበር ብዙሕ ክዛረብ ኣይደልን እየ ተባሂሉ ስለ ዝኾነ። እቲ ንሕና ክነተኩረሉ ዘለና ኮይኑ ዝስምዓኒ ማለት ሲ፣ ኣልዒለኖ በዓል ሳብሪና ኩላተን እቲ ዓመፅ ዝበሃል ክጠፍእ ኢና ክንቃለስ ዘለና። ምክንያቱ ሓደ ሕብረተሰብ ፍርቂ ጎድኑ እንዳጨቆነ እንዳዓመፀን ዝኸይድ ክምዕብል ኣይክእልን እዩ። ስለዚ ጥዕና መሰል ጓል ኣንስተይቲ ምሕላው ጥዕናኣ ምሕላው እዩ። ጥዕና ጓል ኣንስተይቲ ምሕላው ከዓ ጥዕና ሕብረተሰብ ምሕላው እዩ። ስለዚ እቲ ዓመፅ ዝህሉ መዓስ እዩ? ድሕረትን ድንቁርናን ክሰፍን ከሎ እዩ። ስለዚ እንታይ እቲ ቀንዲ ፍታሕ እምበኣር ንቕሓት እዩ። ነቲ ድንቁርናን ድሕረትን ድሕሪ ደምሲስና ኢና ክንምዕብል ንኽእል። ስለዚ እቲ ኣረዳድኣና እቲ ዓመፅ ኣብ ልዕሊ ጓል ኣንስተይቲ ሲ ንሕብረተሰብና ብምሉኡ ንድሕሪት ዘትርፍ፣ ጥዕና ዘይብሎም ህፃናት ዘፍሪ፣ ሰላም ዘይብሉ ገዛ ዝገብር ጌርና እንድሕር ተረዲእናዮ ናይ ኩልና ሓላፍነት ከዓ ክኸውን። ናይ ሎሚ ዓመት ናይ እዋንና መደብ ብጣዕሚ ደስ ዝብል፣ ደቂ ተባዕትዮ ተሳቲፎም ኣብቲ ወፈራ። ኩሉ ግዜ ዝሳተፉ ኣለውና እንዲዮም፣ በዓል ዮሃንስ ናይ ስኒትና ዋላ ብርሃነ ገብረትንሳኤ ኣለውና እዮም፣ ግን ካልኦት እውን ህልው። ግን ሎሚ ዓመት ፅቡቅ ነይሩ። ኣብቲ ናይ 16 መዓልታት ደቂ ተባዕትዮ ምስታፎም እቲ ቃልሲ ናይ ሕብረተሰብ ምዃኑ ብግብሪ ነርእዮ ኣለና ማለት እዩ። ብርሃነ እዚኣ ኮመንት ዝገበራ ርኢ ነይረ፣ እንታይ ኢሉ፣ ንዓመታሲ ደቂ ተባዕትዮ ኢና ኮንፈረንስ ክንገብር ዘለና፣ ከመይ ጌርና ንኣሕዋትና ምጭቋን ጠጠው ከነብሎ እንታይ ክንገብር ኣለና ኣብ ነብስና ኢልናስ ንሕና ኢና ሰሚናር ክንገብር ዝግብኣና ኢሉ ኮመንት ገይሩ። ብጣዕሚ ብጣዕሚ ደስ ኢሉኒ ምስ ረኣኽዎ ማለት እዩ። ሕጂ ከየንውሓልኩም ንኩልኹም ይቕረታ፣ ካልእ ኣኼባታት ስለ ዘሎ ክወፅእ ስለ ዝኾንኩ እየ ሕልፋኒ ኢለ። ብጣዕሚ ከዓ የመስግን ዝዕድል ዝሃብክናኒ። ፌቨን፣ ሳብሪናታት፣ ኩልኹም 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 ወንደርፉል ሌዲስ፣ ፊውቸር ናይ ኤርትራ ብራይት ምዃኑ የርእየኒ። Thank you። ቅድሚ ምኻድና ናብኣ እታ ጀሚረያ ዘለኹ ኣብቲ ናይ እዋና ዩቱብ ሳብስክራይብ እንድሕር ዘይገበርኩም ኩልኹም ሳብስክራይብ ግበሩ። መጀመርያ እዚ ናይ 16 መዓልቲ ካምፔን ኣብቲ ዩቱብ ኣለኩም። ናይ 16 መዓልቲ ዝተፈላለዩ ኢች መዓልቲ፣ ነፍሲ ወከፍ መዓልቲ ዝተፈለየ ሰብ መልእኽቲ ዘሕልፈሉ እዩ። እቲ ካምፔን ከዓኒ ኢፌክቲቭ ክኸውን ዝኽእል ኩሉ ሰብ ሼር ተገይርዎ። ኣብቲ ዩቱብ መንበር ኩኑ፣ ሳብስክራይብ ግበሩ። ሳብስክራይብ ጌርኩም ከዓኒ ካብኡ ናብ ፌስቡክኩም ድዩ ካልእ ዘለኩም ዝኾነ ናይ ሶሻል ሚድያ ኣካውንት ሼር ግበርዎ። ግሩፓት ኣለኩም፣ ናይ ዋትሳፕ ግሩፓት፣ ኣብኡ ሼር ግበርዎ። እቲ መልእኽትስ ብዝተኻእለ መጠን ተሓፂሩ ከይተርፍ ምእንቲ ሞር ሰብ እቲ ስራሕ ውፅኢታዊ ዝኸውን ናብ ዝበዝሐ ክፋል ንሕብረተሰብ ተበፂሑ እዩ። ስለዚ ኣብኡ እዋና ኢልኩም ኣብ ዩቱብ ረኺብኩም ሳብስክራይብ ግበሩ። ነተን ነፍሲ ወከፍ መዓልቲ ዝሓልፋ ዘለዋ መልእኽታት ከዓኒ ሼር ግበርወን ኢኹም። ክሕዘኩም ኣይደልን እየ። ናብ ሳልሰይቲ ኪኖት ስፒከርና ዳክተር፣ ሽማ ከይጋገ ይቕሬታ፣ ሒዘያ ነይረ ዓንተ፣ ዳክተር ሓሊማ መፅየ ኣለኹ ትብል ኣላ። ስለዚ ቅድሚ ናብ ሕቶን ርእይቶን ምሕላፍና ንዳክተር ሓሊማ ዕድል ክንህባ ኣለና። ሓቀይ ዶ ካውዘር ሓፍተይ? ፅቡቅ ኣላ። أهلا وسهلا ومرحبا بدكتورة حليمة. أهلا فيك ويعطيك العافية. سمعنا أنك كنت بعافية شوية، فكنا متأسفين على هذا، فأهلا وسهلا لرجوعك إلينا. فتفضلي الأستاذة الدكتورة حليمة. يا هلا، الله يعطيك العافية. فعلا تعبانة شوية أنا. سلامتك، ألف سلامة. الله يسلمك. فمفروض أفتح كاميرا، ولكن لأني مريضة، لأنه أصلا المرأة لما تحكي المفروض ما تكون خلف الكاميرا، المفروض تكون أمام الكاميرا. هذا قناعتي، لأنه هي بتطالب بحقوقها، فبالتالي المفروض تكون واجهة. فعليه التحية للجميع، وخاصة الرجال المشاركين معنا هنا، لهم التحية وترفع لهم القبعات. وأيضا التحية للأخت صقة اللي هي قائدة هذا الركب، والأخوات جميعا. تحياتي لكم وترفع لكم القبعات. وفعلا يعني هو اليوم يعني هذا الاتحاد بيناضل لتطوير المرأة وللدفاع عن المرأة، وده شيء جميل جدا. فاليوم هو معني بالحديث عن تعنيف المرأة في العالم، والمرأة الإريترية من ضمن هذا الركب تعاني من التعنيف والظلم النفسي. والظلم النفسي طبعا هو أكثر عمقا وأثرا في المجتمع وفي المرأة بالذات، لأنه المرأة إذا كانت معنفة نفسيا هي بتخلق جيل مريض، لأنه كل البيت بيكون مريض بالضبط كما هي يعني. فبالتالي بيخلق لنا جيل معاق، جيل ما سليم. فعليه حذارة ثم حذاري إنه نحافظ على المرأة ونحافظ على كرامة المرأة. يعني إحنا إذا كنا عايزين نبني مجتمع سليم ومجتمع معافى لازم ننتبه للمرأة. والمرأة الإريترية هي مرأة شجاعة جدا، ومرأة مقدامة، ومرأة مضحية. يعني أنا بقدر أقول هي المرأة الفريدة في العالم والمتفردة لما تحمله من صفات كثيرة. يعني مناضلة حملت السلاح، ما في امرأة حملت السلاح زي ما حملت المرأة الإريترية إلا الفيتنامية. واليوم ومفروض يعني هي المرأة الإريترية مفروض اليوم أن إحنا نحتفل بهذا التكريم، لأنه المرأة الإريترية هي اليوم سيدة العالم، السيدة الأولى. سحبت البساط من المرأة الفيتنامية. سابقا كانت المرأة الفيتنامية هي المرأة الأولى في العالم، ولكن اليوم سحبت البساط المرأة الإريترية، ولك التحية. مفروض نحتفل بها بهذا اليوم، يوم خاص. اليوم تعتبر المرأة الإريترية هي المرأة السيدة الأولى في العالم. فالمرأة الإريترية هي بانوراما، يعني بتنظر إليها بكل الاتجاهات بتلقاها بنفس الألق، بنفس التقدير، بنفس الشجاعة، بنفس الأنفة. فدي المرأة الإريترية. فحري بنا نحن يعني نحتفل بهذا اليوم اللي هو يوم تتويج المرأة الإريترية في هي سيدة العالم. ده يمكن ما كثير نحن قاعدين ننتبه له. فعليه يعني يا ريت نعمل يوم للاحتفال بهذا التكريم. وكما ذكرت فعلا التعنيف في المرأة يعني حتى في الميديا موجود. يعني لما نشوف المرأة بتتعنف في الميديا معناها نحن قاعدين نكمم المرأة، قاعدين نقول لها أنت اقعدي ما تتكلمي، ما تدافعي عن حقك، ما تدافعي عن وطنيتك، فبالتالي بنخليها مكبلة. فالكلام ده ما صح. الكلام ده المفروض الناس دايما تتكلم عنه وتحاول يعني توعي المجتمع إنه المرأة لا يمكن تتعنف، لأنه إذا عنفت المرأة عنفت مجتمع كامل، أنت دمرت مجتمع كامل. فبالتالي أنت ما حتخلق جيل يخدم المجتمع بكرة، لأنه حيكون جيل معاق إذا كانت الأم معاقة، لأنه الأم مدرسة إذا أعددتها أعددت شعبا طيب الأعراق. ده الكلام ده معروف يعني. فعليه ننتبه للمرأة. وأيضا أكرر إنه أنا أحيي الرجال الموجودين اليوم في هذا اللقاء اللي هم بجانب المرأة، وأقول لهم وأكرر ترفع لكم القبعات. وعليه يعني أنا شخصيا، أنا اسمي طبعا حليمة حشال. يعني أنا من النوع اللي دايما بحب إنه المرأة لازم تاخد حقها، تاخد حقها بشكل كامل يعني. فأنا ما قادرة أحكي أكثر من كده لأنه حاسة بوجع شوية. فلكم التحية وترفع لكم القبعات، وشكرا، شكرا للكل، يعطيكم العافية. ናይ ብሓቂ ከነመስግና ንደሊ ዶክተራ ሓሊማ ሒሻል፣ ተጸሊእዋ እንከሎ ተሳቲፋ ምሳና፣ ድምፅኺ ሰሚዕና። ሰላምትክ ኣልፊ ሰላማ፣ يعطيك العافية። ኣሕፅር ኣቢለ ዝበለቶ እንታይ እዩ፣ ናይ ብሓቂ የመስግነኩም ትብል ኣላ። ንኩልኩም ሰላም ከተቕርብ ትደሊ፣ تحية خاصة ብሕልፊ ንሓፍትና ጸጋ ትብል ኣላ። ኩልኩም ሎም መዓልቲ ዝኣትኹም እቶም ደቂ ተባዕትዮ ድማ ናይ ብሓቂ እቲ ናትኩም ምስታፍ የመስግኖ። ንዓኹም ቆቢዕ ሓፍ ከነብለልኩም ትብል ኣላ። ስለዚ ሲ እታ ጓል ኣንስተይቲ እንተ ደኣ ጥዒቲ ተኮይና ብሓንጎላ ጥዒቲ፣ ብዙሕ ዑንፍ ወይ ድማ ብዙሕ ሕማም ተዘይብላ፣ ሰሊማ ተኮይና፣ ሰሊም ማለት ሲ ብዘይ ሕማም ብዘይ ዝኾነ ዓይነት ጭከና፣ ብዘይ ምጭካን። እወ፣ ብዘይካ ምትካን ሙዓቃ ተዘይኮና፣ ሙዓቃ ማለት ድማ ትግርኛ ከምዚ ኣካለ ስንኩላት ማለት እዩ። ተዘይኮይና ሲ እቲ ንሳ ጥዒቲ ተኮይና እቲ ናታ ሕብረተሰብ እቲ ናታ ስድራ ክጥዒ እዩ ማለት እዩ። ንሳ ተዘይተተንኪፋ እቲ ናታ ሙጅተማዕ ወይ ድማ እቲ ሕብረተሰብ ሲ ጥዑይ ተኮይኑ፣ እሳ ጥዑይ ተኮይና፣ ንሳ ደሓን ተኮይና፣ ምስ ሙሉእ ጥዕናኣ ተኮይና፣ ሳይኮሎጂካል። ሳይኮሎጂካሊ ማለት እዩ። እቶም ደቃን እቲ ኩሉ እቲ ሕብረተሰብ ድማ ከምኣ እዩ ማለት እያ ትብል ዘላ። ስለዚ ሲ ምሽ ንሕና ኣሰይዳ ልኡላ ንብል ወይ ድማ ፈርስት ሌዲ ንብል፣ ፈርስት ሌዲ ናይ ዓለም ኤርትራዊት እያ። ንምንታይ? ባዕላ ስለ እቲ ስለ ዝተሰከመት ቃልሲ ክትቃለስ ስለ ዝኸደት ደድሕሪ ቪየትናሚዝ ማለት እዩ። ቪየትናሚዝ ሽጉጥ ተሰኪመን ስለ ተቃለሳ ጓል ኤርትራዊት ድማ ብዘይ ምግናን ሲ ይግብኣ እዩ ከምዚ ዓይነት ሞጎስ እያ ትብል ዘላ፣ ከምዚ ዓይነት ተዋሂባ እያ፣ ተዋሂባ እያ ብልጫ። ስለዚ እቲ ብልጫ ሲ ኣይውሕዳን እዩ እያ ትብል ዘላ። ስለዚ ንኩልኩም እንዳመስገነት ካልእ እንታይ ኣሎ ዝተረፈ ከምኡ ኤርትራዊስ ብዙሕ ስለ ኤርትራዊት ጓል ኣንስተይቲ ብዙሕ ስለ ዘሕለፈት ሲ እዚ ከምዚ ዓይነት ሞጎስ ሲ ኣይውሕዳን እዩ እያ ትብል ዘላ። ዶክተር ሓሊማ ሕሻል ናይ ብሓቂ ንመስግኖ፣ ንስኺ ምሳና ምስታፍኪ፣ وتحية لك أيضا وشكرا። ሙሉ ነጋሲ መንበር ናይ ኢዋና ካብተን ናምበር ዋን ክሳብ ሕጂ ኣክቲቭ መንበር ዘላ ክብርቲ ሓፍትና ሙሉ ጓል ዋሽንግተን፣ መርሓባ። ኦኬ። ተፈደሊ። ኣነ ከምቲ ዝተባሃለ ሕፅሮቲ ግዜ ኣኼባ ሃገራዊ ባይቶ ድዩ ዘሎ? እዚ ይዓብየኒ ኢለ ኣኼባ ሃገራዊ ባይቶ ስራሕ ኣኼባ ገዲፈ ናብዚኣ መፅየ ዘለኹ። ስለዚ ኦኬ። ደቂ ኣንስትዮ ውራይና ባዕልና ትብል ኣምር ሒዝና ንበገስ። ካልኣይ ተተኪና ኢና። ካብ ሎሚ ዝዓቢ ደበስ የለን። ተደቢስና። ደበስና ከዓ ደቅና ደቂ ኣንስትዮ ታሪኽና ስለ ዝወረስክን እዩ። ደቅና ደቂ ተባዕትዮ ኣብ ፀረ ዓመት ዝነበረ መዓልቲ ዝገበርኩሞ ጎስጓስ ስለ ዝተደበስና ኢና። እቲ ዝደመየ ብዲጂታል ሜዳ ዝቆሰለ ስምዒትና ሲ ፈዊስኩሞ እሞኒ፣ ብፍላይ ደቂ ተባዕትዮና ኣጆኹም ኣብ ጎንና ደው ብምባልኩም ጥራሕ እታ ሽግር ትፍታሕ። ከምኡ ከዓ እተን ደቂ ኣንስትዮ ንውራይና ባዕልና እንተተዓጢቕናሉ እቲ ሽግር ክፍታሕ እዩ። ኩልኽን ስፒከርስ፣ ኩልኹም ኣብዚ ዝተዛረብኩም ከዓኒ ፍልይ ዝበለ ርእይቶ ስለ ዘይብለይ ከም ኩሉ ቅቡል እናገበርኩ ቆልዓ ብንኡሱ ቆርበት ብርሑስ እዩ እሞኒ እንታይ ንግበር ኣብ ምምልማል ደቂ ተባዕትዮና ካብ ዕሸል ንምዕድሚኦም ንተዓጠቕ ይብል። ብጣዕሚ የቐንየለይ፣ ብጣዕሚ እየ ተሓጒሰ። በቃ ካብዚ ዝዓቢ ሓጎስ ኣሎ ክብል ኣይክእልን ብሂወት። ነዚ ዕድመ እዚ ዘብቅዓና ኣምላኽ ብፍላይ እተን ኣብ ቃልሲ ዘለና ዝነበርና ቴንኪዩ ይብል። የቐንየለይ። ዋው፣ ሙሉ ሓፃርን ጥዕምትን። ናይ ብሓቂ የቐንየልና ሓፍትና ሙሉ፣ ብጣዕሚ ብጣዕሚ ፓወርፉል ኩሉ ግዜ። تفضلي أستاذة حنان محمد صالح. ኦኬ። ያ። هو يوم العنف الرقمي ضد المرأة باختصار يستهدف العنف الرقمي النساء أكثر من الرجال، ولا سيما اللواتي يتمتعن بظهور عام أو حضور قوي عبر الإنترنت من ناشطات وصحفيات وسياسيات ومدافعات عن حقوق الإنسان وشابات. ብብዝሒ እዚ ዲጂታላዊ ተኣሽሙ ምዕማፅ ዘሎ ኣንፃር ደቂ ኣንስትዮ ኢና ንርኢ። ኦኬ፣ በዚ ሕጂ ግዜ ዘሎ ኣብ ኩሉ ንሪኦ ኣለና፣ ኣብ ኢንተርኔት ከምኡ ኣብቲ ኮመንታት ኣንፃር ሰብኦት ኣሎ ከማን፣ ላኪን ብብዝሒ ኣንፃር ደቂ ኣንስትዮ ንሪኦ ዘለና። ስፔሻል እቲ ኣብ ሚድያ ዝሰርሓ ኮይነን ዝሳተፋ ኣው ናይ ፖለቲካ ኣው ናይ መሰላዊ ዝዛረባ ተኮይነን ኣው መንእሰያት ተኮይነን ብብዝሒ ሳተንን ኣንፃረን ዝኸይድ ዘሎ እቲ ዓመፃዊ። حقائق وأرقام: 38 من النساء تعرضن للعنف عبر الإنترنت، 85 شهدن عنفا رقميا موجها إلى غيرهن، 73% من الصحفيات تعرضن للعنف الرقمي. ሕጂ ቁፅርታት ዘሎ 38 ካብ ደቂ ኣንስትዮ ካብ 100 ኣብ ኢንተርኔት ምዕማፅ መፅወን ኣሎ። 85 ማኒ ሳተን እቲ ኣንፃር እቲ ዘይኮነ እቲ ምዕማፅ፣ ላኪን ይሪኦ ኣለዋ፣ ንሪኦ ኣለና ኣብዚ ግዜ ዘለናዮ። 73 ካብ ሚእቲ ድማ ካብተን ጆርናሊስት ዝሰርሓ፣ ኣብ ሚድያ ዝሰርሓ ማኒ ንእዚ ዲጂታላዊ ምዕማፅ ኣንፃርን ተኻይዱ ኣሎ። العنف الرقمي ضد المرأة والفتاة الإريترية من قبل الذكور وبعض النساء في ازدياد مخيف بسبب خلفيتها الدينية والقبلية والمناطقية، بسبب عملها السياسي والإعلامي، بسبب ديانة أو جنسية زوجها، أو بسبب منحها الثقة لمن لا يستحق. ኣብ ናይ ደቂ ኣንስትዮ ኤርትራውያን ንሪኦ ኣለና፣ ብብዝሒ ይካየድ ኣሎ። ኣብ ሕማቕ ኩነታት ኢና ወዲቕና ዘለና። ይሪአን ኣለዋ፣ ነብሰን ዝቐትላ፣ ኣው እቲ ናተን ሸሪክ ይቐትለን። ግን ከምቲ ንብሎ ዘለና عنف رقمي፣ እቲ ምዕማፅ እንታይ ይኸውን? ብናይ ባክግራውንድ ናታ፣ ብናይ ሃይማኖት ድዩ፣ ወላ ውረጃ ገዛ ዓዳ፣ ኣው ስርሓ ኣብ ፖለቲካ ተኮይና፣ ኣብ ሚድያ፣ ኣው ሃይማኖት ናይ ሰብኣያ፣ ኣው ናሽናሊቲ ናቱ። ተመርዓ ሓንቲስ ኣይገድፍዋን እዮም ከማን። ንምንታይ ሰብኣያ ካብዚ ዜጋ ተመሪዓ፣ ንምንታይ ሰብኣያ ካብዚ ሃይማኖት ኮይኑ፣ ኣብ ዘይእትዎም ነገር እዮም ዝኣትዉ። እዚ ምዕማፅ እዩ። ኣለዋ ማኒ ተኣሽመአን ዝተሲቃነተን ኣሚነን ንሓደ ምስኡ ዝኸደ ዘበለ ኣንፃረን ዳሕራይ ዝሰርሕ ዘሎ። ብሕጂ ብዝተፈላለየ ምዕማፅ ብብዝሒ ንሪኦ ኣለና ኣብ ደቂ ኤርትራውያን። እንታይ እዩ ዘድልየና? ኩላና ብሓባር ጠጠው ኢልና፣ ኦኬ፣ ጌጋ ኮይኑ እዩ ግዲ፣ ግን ሽዑ ኸናን ነቲ ኣብ ሕማቕ ተኣሽሙ ወዲቓ ዘላ ንፈርዳ፣ ጌጋ ጌርኪ ኣቢልኪ ኸንከን ትብሎ። ሽዑኡ ምሕጋዝ እያ ትደሊ። ካብቲ ኩነታት ኩላህና ብሓባር ንሕግዛ፣ ከም ስድራ ዲና ዋላ ኮሚኒቲ ኩላህና ምስኣ ጠጠው ንብል። ድሕሪኡ ኦኬ፣ ፍትሒ ንርእየላ። ما نراه أنه هناك عنف رقمي بكثرة ضد المرأة الإريترية حاليا، وهذا أمر مخيف. لكن المطلوب أمران: أن لا نكون في أمر المحاكمة لتصرفاتها، ليس وقته، بل أن نقف معها في اللحظة التي تتعرض فيه لهذا العنف، أن نقف معها حتى تمر إلى بر الأمان، ومن ثم نساعدها في حل مشاكلها، لكن لا نحكم عليها وهي تتعرض إلى هذا العنف، ليس وقته. وهذا اللي كنت أبغى أقوله، إنه كلنا إن شاء الله نوقف معاهم كعائلة، كمجتمع، ضد هذا العنف الرقمي. وشكرا لكن. የቐንየልና። ከምዚ ጌርና ብሓንሳብ ብሓባር ንዛረብ፣ በዚ ጉዳይ የድልየና እዩ ኩላህና። ብብዝሒ እዩ ዝኸይድ ዘሎ። ከምዚ ጌርክን ማኒ ሽክረን እዋና። ታንክ ዩ።